ብሚኒስትር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወትን ዝርከብዎ ላዕለዋይ ልኡኽ መንግስቲ ኤርትራ ካብ 29 ክሳብ 31 ጥሪ ኣብ ፈደሬሽን ሩስያ ዘካየዶ ናይ ስራሕ ምብጻሕ ፈጺሙ። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሰርጌ ላቭሮቭ ኣብ ሰፊሕ ጉዳያት ብቐንዱ ድማ ኣብ ክልተኣዊ ሽርክነታዊ ዝምድና ከምኡውን ዞባውን ኣህጉራውን ጉዳያት ውጽኢታዊ ዘተ ኣካይዶም። ብዘይካዚ እቲ ልኡኽ ምስ ሚኒስተር ሕርሻ፣ ምክትል ሚኒስተር ትምህርቲ፣ ሓለፍቲ ሚኒስትሪ ንግድን ዝተፈላለያ ኩባንያታትን ተራኺቡ ዘትዮም። ምስ ሚኒስተር ሕርሻ ሚስተር ኣሌክሳንደር ትኮቾቭ ኣብ ዝተኻየደ ርክብ ኣብቲ ጽላት ክግበር ብዛዕባ ዝከኣል ቴክኒካዊ ምትሕግጋዝ ብሰፊሑ ተዘራሪቦም። ሚስተር ኣሌክሳንደር ትኮቾቭ ንመትከላዊ መርገጽን ሓገዝን ኤርትራ ንሩስያ ድሕሪ ምምስጋን ሃገሩ ምስ ኤርትራ ክትተሓባበርን ክትተሓጋገዝን ዘለዋ ቁርብነት ኣረጋጊጾም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ንማዕከናት ዜና ኣብ ዝሃብዎ መግለጺ ምብጻሕ ላዕለዋይ ልኡኽ ኤርትራ ኣብ ፈደሬሽን ሩስያ ሃገሩ፣ ይቕሬታ፣ ነቲ ክዓብን ክምዕብልን ዝጸንሐ ዝምድናን ምትሕግጋዝን ክልቲአን ሃገራት ዝድርዕ ምዃኑ ገሊጾም። ብቀዋሚ ወኪል ኣብ ሕብረት ኣፍሪቃን ቁጠባዊ ኮሚሽን ሕብረት ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ካብ 22 ክሳብ 31 ጥሪ ኣብ ኣዲስ ኣበባ ኣብ ዝተኻየደ መበል 28 ጉባኤ ሕብረት ኣፍሪቃ ተሳቲፎም። ልኡኽ ኤርትራ ጉባኤ ኣብ ዝዘተየሎም ዛዕባታት ንመርገጺ ኤርትራ ዘንጸባርቕን ዘነጽርን መግለጽታት ኣቕሪቦም። እቲ ልኡኽ ኤርትራ ኣብ ዞባ ቀርኒ ኣፍሪቃን ዞባ ቀይሕ ባሕርን ብሓፈሻ ድማ ብደረጃ ኣፍሪቃ ሰላም፣ ርግኣትን ምትሕግጋዝን ክሰፍን ንእተካይዶ ጻዕሪ ብዝለዓለ መልክዑ ክትቅጽሎ ምዃና ኣረጋጊጾም። ጉባኤ ኣብ መወዳእታ ሕብረት ኣፍሪቃ ኣብ ኣገደስቲ ጉዳያት ከተኩር፣ ቅርጹን ኣሰራርሕኡን ከቐርጠው፣ ኣብ ትግባረ ንጥፈታቱ ድማ ካብ ናይ ደገ ተጸባይነት ክናገፍ ዝዓለመ ናይ ተሃድሶ መደባት ኣጽዲቖም። ኣብቲ ጉባኤ ሚኒስተር ጉዳያት ወጻኢ ጫድ ሙሳ ፈኪ መሓማት ንዶክተር ኮዛና ድላሚኒ ዙማ ብምትካእ ኣቦ ወንበር ኮሚሽን ሕብረት ኣፍሪቃ ክኸውን ተመሪጾም። ፕረዚደንት ሪፓብሊክ ጊኒ ኣልፋ ኮንደ ድማ ንፕረዚደንት ሪፓብሊክ ጫድ እድሪስ ደቢ ተኪኡ እዋናዊ ኣቦ መንበር ሕብረት ኣፍሪቃ ኮይኑ ተመዚዞም። ብዘይካዚ ካብ 1984 ኣባልነታ ስሒባ ዝጸንሐት ንግስነት ሞሮኮ ኣብ 2016 ዘቕረበቶ ወግዓዊ ሕቶ ተቐባልነት ስለ ዝረኸበ መበል 55 ኣባል ሕብረት ኣፍሪቃ ኮይና። ኣብ ዞባ ደቡባዊ ቀይሕ ባሕሪ ብዕዙዝ ሱታፌ ደቂ ኣንስትዮ ገስጋስ ልምዓታዊ መደባት ብጽቡቕ ይሰላሰል ከም ዘሎ ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ገሊጾም። ምስ ደቂ ኣንስትዮ ከተማ ዓሰብ ኣብ ዝገበሮ ርክብ ኣምባሳደር መሓመድ ስዒድ ኩሉ ሃገራዊ ልምዓታዊ መደባት ንዕብየትን ምዕባለን ደቂ ኣንስትዮ ዘነጻጸረ ምዃኑ ጠቒሱ፣ ነዚ ብግቡእ ተገንዚበን ውዳቤአን ብምሕያል ሱታፌአን ዝያዳ ከዕዝዛ ብምዝኽኻር፣ ምብራኽ ንቕሓት ደራኺ ሓይልን ለውጥን ዕብየትን ስለ ዝኾነ ልዑል ኣቓልቦ ተዋሂቡ ክስርሓሉ ተሓሳሲቦም። ማእከላይ ባይቶ ሃማደኤ ኣብ ስሩዕ ርክቡ ንዘሕለፎም ውሳነታትን ለበዋታትን ኣመልኪታ መብርሂ ዝሃበት ሓላፊ ጨንፈር እቲ ማሕበር ኣብ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ብወገና፣ ዕላማን ክብርታትን ማሕበር ኣብ መንእሰያት ንምስራጽን ንደቂ ኣንስትዮ ሞያዊ ስልጠናታት ንምሃብን ዓበይቲ መደባት ከም ዘለዉ ብምሕባር፣ ኣብ መደባት ከባቢኦምን ጉጅለታቶምን ብምስታፍ ተጠቀምቲ ክኾኑ መኺራ። ተሳተፍቲ ድማ ገስጋስ ንጥፈታት ማሕበር ዝድህስስ ርክባት ቀጻልነት ክህልዎ፣ ከምኡውን ኣብ ከባቢአን ከርብሐን ዝኽእል ሞያዊ ስልጠናታት ቆላሕታ ክወሃቦ ተላብየን። ኣብ ዞባ ጋሽ ባርካ ንኡስ ዞባ ሻምብቆ ብንኡስ መጠን ተዘሪኡ ዘሎ ቀይሕ ዓተር ብጻዕሪ ሓረስቶት ኣብ ጽቡቕ ደረጃ በጺሑ ከም ዘሎ ተፈሊጡ። ዝያዳ ንምምዕባል ድማ ጠመተ ክወሃቦም እዮም እቶም ሓረስቶት ዝጽውዑ። ንጸብጻብ ኣካል መብራህቱ ሸዊት ገብረብርሃን ከተቕርቦ እያ። ኣብ ገማግም ሩባ ጋሽ ንኡስ ዞባ ሻምብቆ ኣብ ኣስታት 400 ሄክታር ተዘሪኡ ዘሎ ዓተር ኣብ ዘተኣማምን ደረጃ ከም ዝበጽሐ ሓረስቶት እቲ ከባቢ ገሊጾም። እቲ ቀይሕ ዓተር ድሕሪ ሕርሻ ክራማት ተዘሪኡ ብጠሊ ቀውዒ ጥራሕ ተሓጊዙ ከም ዝፈሪ እቶም ሓረስቶት ንኤሪና ሓቢሮም። ዓተር ኣብቲ ንኡስ ዞባ ኣብ ሻምብቆ፣ እላላ፣ ቤምቤናን ሸሃተን ብሓረስቶት ይዝውተር ከም ዘሎ፣ ብዘይካ ወቕቲ ሓሊኻ ምዝራእን ካብ ጻህያይ ምክንኻንን ዝኾነ ወጻኢ ዘይግበረሉ ኣብ ርእሲ ምዃኑ፣ ኣብ ዕዳጋታት እውን ልዑል ጠለብ ከም ዘለዎ ተፈሊጡ ኣሎ። ካብ ማዕረ ወርሒ 11 እንተ ደኣ ዘሪእኻዮ፣ ጽቡቕ ስታይ ደህበካ። ውጽኢት ጽቡቕ ኣለዎ፣ ፍረ ጽቡቕ ሕዚ። ምኽንያቱ ዛሕሊ፣ እዚ ናይ ሕጂ ዘሎ ግዜ፣ እዚ ናይ እዋን ጥሪ ዘሎ ዛሕሊ፣ ንዑ ክረኽቦ ከም ዘለዎ። ሕጂ እንተ ደኣ ድሒርካ፣ ምናልባት ጭቃ ገዲድካ ጸኒሑ፣ ሕጂ ንበሎ ከም በዓል ዓሊ ገንዳሲ፣ ንድሕሪት ጓተካ ጸንሕ እሞ፣ ኣብቲ መንጎ ሕጂ ሙቐት የርክበካ። ሕጂ ነቲ ሙቐት ከየርክበካ ኣቑርብቲ ሳይት እምበር፣ እቲ ዓተር ውጽኢት ኣለዎ፣ ደሓን ጽቡቕ እዩ። እቲ ብልጫታት ሕጂ እንታይ ዝረኣየካ፣ ሓደ ብባህሪ እዩ እቲ መሬት፣ ማይ ሰትዩ ይኸርም። ኣብቲ ወቕቲ ወርሒ 10 ወርሒ 9 ኣቢልካ ትሓርስ፣ ወጻኢታት እውን ኣየድልየካን እዩ። ነቲ ወቕቲ እንድሕር ሓሊኻሉ፣ ኣብቲ ፍርያት እውን ደሓን ፍርያት እዩ ዝኣቱ። ኣብቲ ዕዳጋ መጺኻ እንተሪኢኻ፣ ኣብቲ እቶት እውን ወይ ኣብቲ ናይ መሸጣ እውን ዝሓሸ ካብቶም ካልኦት ኣካል ድዮም ገለ ንብሎም ንሕና ንፈልጦም ዝሓሸ እቶት ዘለዎ እዩ። ተጸዋዒ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዳዊት ገብረዝጊ ኣብ ዝሃቦ ሓበሬታ፣ ዓተር ኣብ ሻምብቆን ከባቢኡን ጽቡቕ ከም ዝፈሪ ብሓረስቶትን ክኢላታትን ከም ዝተረጋገጸ ጠቒሱ፣ ብሓፈሻ ክሳብ 1000 ሄክታር ክለምዕ ዝኽእል መሬት ከም ዘሎ፣ ዝያዳ ንምምዝማዙን ዝሰፍሐ መሬት ንምልማዕን ድማ ኣብ እዋን ማሕረስ ዘጋጥም ሕጽረት ትራክተራት ኣቓልቦ ከም ዘድልዮ ኣብሪሁ። ካብ ባልዓት ምክልኻል የድሊ፣ ጻህያይ እውን ጽቡቕ ጌርካ ተካይደላ ኣለካ። ካልእ ብዙሕ ነገራት ሕማማት እውን ክንደቲ ኣይረኣየላን እዩ። ቀንዲ ኣገዳሲ ንዓተር ንክትኣቱ ግን ዘብዒ ክህልዋ ኣለዎ። ንሕና ክሳብ ሕጂ ከም ንፈልጦ ከም ሕርሻ መጠን እዚ ዓተር እዚ ማይ ክትህቦ የብልካን፣ ማይ ተሂብካዮ ምሽምሽ ምዃኑ ኢና ንፈልጥ። ብፍላይ ኣብቲ ወርሒ 10 ፋርቕ ስለ ዝዝራእ ኣብኡ ሰዓታት ማይ እንተሃሪምዎ ኣብ ሰዓቱ እዩ ዝምሽምሽ። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ድማ፣ እቲ ዝተዘርአ ዓተር ናይ ወቕትን ምቹእ መሬትን ብልጫ ረኺቡ ኣብ ዘተኣማምን ደረጃ ምብጽሑ፣ ነዚ ብንኡስ መጠን ብውልቃውያን ሓረስቶት ዝለምዕ ዘሎ ዝያዳ ንምስፍሑ ዘተባብዕ ከም ዝኾነ ሓቢሩ። ዓተር ቀይሕ ኣብ ብብዝሒ ዝበቁል ኣብ ንኡስ ዞባ እምኒ ሓይሊ ከባቢ መራጉዝ እዩ ዝመስለኒ ነይሩ። እቲ ዝሓየለ ግን ኣብዚ ቦታ እዚ ዝበቁል ኣደሉ ትሕዝትኡ እንተሪኢኻዮ ተወዳዳሪ ዘይብሉ እዩ ኣብዚ ቦታ እዚ ዓተር ፍርያም ዝኸውን። ብቁጠባዊ ትሕዝትኡ ነቶም ውልቀ ሓረስቶት ኣዝዩ ሓጋዚ እዩ። ሓጋዚ ስለ ዝኾነ ከዓ ነዚ ለይትን መዓልትን እዮም ብጠመተ ገይሮም ዝሰርሕሉን ዝደኽምሉን። ንኡስ ዞባ ሻምብቆ ሩባ ጋሽ ብማእከሉ ሰንጢቑ ዝሓልፍ ስለ ዝኾነ፣ ንሕርሻዊ ንጥፈታት ብሓፈሻ ምቹእነት ከም ዘለዎ ሰነዳት ምምሕዳር እቲ ንኡስ ዞባ የረድእ። ነበርቲ ምምሕዳራት ከባቢ ንኡስ ዞባ ሓመልማሎን ምምሕዳር ከባቢ ፍልፍለ ንኡስ ዞባ ሃበሮን ዝነበሮም ጸገም መጓዓዝያ ንምቅላል ብዝወሰድዎ ተበግሶ ንጽርግያ ሓመልማሎ ፍልፍለ ሓጺርን ምቹእን ንምግባሩ ማእቶታዊ ወፈራታት የካይዱ ኣለዉ። ኣብቲ ዕማም ዕለታዊ ኣስታት 800 ጉልበት ሰብ ይሳተፍ ከም ዘሎ፣ እቲ መደብ ድማ ነቲ 20 ኪሎ ሜተር ዘሎ ዘይጥጡሕ መስመር ብፍርቂ ንምጉዳል ምዃኑ ወኪል ኤሪና ንኣወሃሃድቲ ናይቲ ስራሕ ተወኪሱ ዝረኸቦ ሓበሬታ ኣመልኪቱ። ነበርቲ ኣብ ዝሃብዎ ሓበሬታ፣ ብሰንኪ ዘይምህላው ጥጡሕ ጽርግያ ኣብ ንግዳዊ ንጥፈታትን ማሕበራዊ ህይወትን ጸገማት የጓንፎም ምንባሩ ብምጥቃስ፣ ብዘካይድዎ ዘለዉ ኮም ዝሰረቱ ማእቶታዊ ንጥፈታት ጸገማቶም ክቃለል ዘለዎም እምነት ገሊጾም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ ሓበሬታ፣ ብክኢላታት ተሰንዩ ኣብቲ ቦታ ድሕሪ ምብጻሕ ንዝጸንሐ ነዊሕ መንገዲ ዝትክእ ካብ ሓመልማሎ ብበረከንትያ ኣቢሉ ናብ ፍልፍለ ዝበጽሕ መስመር ተጸጊኑ ኣብ ኣገልግሎት ክውዕል ንኣመሓደርቲ ንኡሳን ዞባታት ሃበሮን ሓመልማሎን መምርሒ ስራሕ ብምሃብ ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጹ ኣሎ። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ንኤሪና ኣብ ዝሃቦ ቃል፣ እቲ ጽገና ዝግበረሉ ዘሎ ጽርግያ ፍርያት ጀራዲን ብቐረባ ናብ ዕዳጋ ንኽበጽሕ ዝሕግዝ ምዃኑ ብምግላጽ፣ ህዝቢ ከምቲ ኣብ ምስርሑ ዘርእዮ ዘሎ ኣስተዋጽኦ ኣብ ምክንኻኑ እውን ሱታፌኡ ከዕዝዝ ኣዘኻኺሩ። ኣብ እማህሚመ ንኡስ ዞባ ቅሮራ ንንቑሕ ተሳትፎ መንእሰያት ኣብ መደባት ልምዓት ዝምልከት ሰሚናር ተኻይዱ። ሓላፊ ጨንፈር ማሕበር መንእሰያትን ተምሃሮን ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ኣብ ዝሃቦ መግለጺ፣ መንእሰይ መሰረት ኩለንትናዊ ምዕባለ ሃገር ስለ ዝኾነ፣ ታሪኽን ክብርታትን ሕብረተሰቡ ወሪሱ ብፍልጠቱን ሞይኡን ኣብነታዊ ክኸውን ከም ዝግባእ ኣተሓሳሲቡ። ንቕሓት መሰረት ሓያል ውዳበን ኣድማዒ ዕዮን እዩ ዝበለ መንእሰይ እድሪስ፣ ኣብ ሃገርና ዘሎ ሰፊሕ ዕድላት ትምህርትን ሞያን ብቐንዱ ናብ መንእሰያት ዝቐንዐ ስለ ዝኾነ፣ ብሩህ መጻኢኦምን መጻኢ ሃገሮምን ንምውሓስ ብግቡእ ክጥቀሙሉን ንከባቢኦም ብእወታ ክጸልዉን ተላብዮም። ተሳተፍቲ ድማ ዕድላት ናጻ ትምህርትን ስልጠናታትን ከም ዝዓበየ ዕድል ናይዚ ወለዶ ከም ዝጥምትዎ ብምጥቃስ፣ ዝያዳ ፍልጠት ብምቕሳም ኣበርክቶኦም ንምዕዛዝ ቀዳምነት ሂቦም ዝሰርሕሉ ምዃኑ ኣብሪሆም። እቶም መንእሰያት ወሲኾም፣ ውዳበ መንእሰያት ንምሕያል ብዕቱብ ክስራሕ፣ ማእከል መንእሰያት ንዕኡ ዝበቅዕ ትሕዝቶን መሳለጥያን ክማልኣሉ፣ ምስ ዝትግበር ዘሎ ልምዓታዊ መደባት ብዓቢኡ ድማ ምስ ጸጋታት ሃገር ዘላሊ ዑደትን ሰሚናራትን ክውደብ ዝብሉን ካልኦትን ለበዋታት ኣቕሪቦም።